ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኤርትራ ብመንገዲ ሄኖክ ሙሉብርሃን ሻምፒዮን ቅድድም ብሽክለታ ኣፍሪቃ ምዃና፣ ንኣተገባብራ ውዕል ሰላም ትግራይ ዝከታተል ሓበራዊ ኮሚተ ሕብረት ኣፍሪቃ ገይርዎ ዘሎ ሃንደበታዊ ኣኼባ፣ ኣብ ኬንያ ብኣሜሪካ ዝምራሕ ወተሃደራት ሃገራት ቀርኒ ኣፍሪቃ ዝሳተፍዎ ወተሃደራዊ ልምምድ ክካየድ ምዃኑ ምሕባሩን፣ ሞልዶቫ ሩስያ ኣብ ልዕለይ ውዲት ትኣልም ኣላ ኢላ ምኽሳሳን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ነቲ ዓሚ ኣብ ግብጺ ዝተጎናጸፎ ሻምፒዮን ኣፍሪቃ ሎሚ ዓመት እውን ኣብ ኣክራ ጋና ብምድጋም ኣከታቲሉ ንኽልተ ዓመታት ሻምፒዮን ኣፍሪቃ ኮይኑ። ኣብቲ ሎሚ ዝተኻየደ 120 ኪሎ ሜተር ሸፈነ መበል 19 ውድድር ሻምፒዮን ኣፍሪቃ፣ እታ ብሬትስካ መለስ እትፍለጥ ሃገራዊት ጋንታ ኤርትራ ብተቐዳደምቲ ናትናኤል ብርሃነ፣ ሜሮን ተሸመ፣ ሄኖክ ሙሉብርሃን፣ ኣኽሊሉ ኣረፋይነ፣ ዩኤል ሃብተኣብ፣ ሚልክያስ ቅዱስ፣ ኤፍሬም ገብረሂወት፣ ናሆም ዘርኣይን ተወኪላ እያ ተሳቲፋ። ብሓፈሻ ን24 ሃገራት ዝወከሉ 82 ተቐዳደምቲ እዮም ኣብ መስመር ምጅማር ተረኺቦም ነይሮም። ሃገራውያን ጋንታታት ኤርትራ፣ ኣልጄርያ፣ ቡርኪና ፋሶ፣ ሞሮኮን ነፍሲ ወከፈን ሸሾመንተ ተቐዳደምቲ ከሰልፋ እንከለዋ፣ ኣአንጋዲት እዚ ውድድር ጋና ትሽዓተ ተጻወትቲ ኣሰሊፋ። ሃገራዊት ጋንታ ኤርትራ ብተደጋጋሚ ናይ ምምላቕ ፈተነታት ድሕሪ ምክያዳ፣ ቅድድም ክዛዘም ሰለስተ ዙራት ምስ ተረፎ ግን ንጸወታ ሙሉእ ብሙሉእ ብምዕብላል ኣብ ቅድሚት ኮይና ንጸወታ ክትቅልሶ ጀመረት። ሃገራዊት ጋንታ ኤርትራ ኣብ ዝሓለፈ ዓመት ኣብ ግብጺ ከተማ ሻርም ኣል ሼክ ኣብ ዝተኻየደ ሻምፒዮን ኣፍሪቃ ንዝበዝሐ እቲ መዳልያታት ከም ዝተዓወተትሉ ዝዝከር እዩ። እዚ ዝሓለፈ ዓመት ኣብ ዘካየዶ ጸወታታት ሻምፒዮን ኣፍሪቃ ምዃኑ እተመልክት ምልክት ዘለዋ ማልያ ገይሩ ዝተወዳደረ ሄኖክ ሙሉብርሃን፣ ሕጂ እውን ክሳብ ቀጻሊ ሻምፒዮን ኣፍሪቃ ዝካየድ ሻምፒዮን ኣፍሪቃ ምዃኑ እተመልክት ማልያ ገይሩ እዩ ጸወታታቱ ከካይድ። ኤርትራውያን ተቐዳደምቲ ኣብ ናይ ዓበይቲ ሸሞንተ ግዜ ሻምፒዮን ብምዃን ጸብለል ክብሉ እንከለዉ፣ ናትናኤል ብርሃነ ኣብ 2011፣ 2012፣ ተስፎም ዑቕባማርያም ኣብ 2013ን 16ን ከክልተ ግዜ ሻምፒዮን ኣፍሪቃ ብምዃን ዘውዲ ደፊኦም ነይሮም እዮም። ሄኖክ ሙሉብርሃን በዚ ሎሚ ዘመዝገቦ ዓወት ተሓጊዙ ሻምፒዮን ኣፍሪቃ 2022 ከምኡ ድማ 2023 ክኸውን ክኢሉ ኣሎ። ዳንኤል ተኽለሃይማኖት፣ ኣማኑኤል ገብረእግዚኣብሄር፣ መኽሰብ ደበሳይን ሄኖክ ሙሉብርሃንን እቶም ካልኦት ሻምፒዮን ኣፍሪቃ ክኾኑ ዝኸኣሉ ኤርትራውያን ተቐዳደምቲ እዮም። እዛ ኣብ ጋና ክትወዳደር ዝጸንሐት ሃገራዊት ጋንታ ኤርትራ ከኣ ኣብ ማእከላ ክልተ ግዜ ሻምፒዮን ኣፍሪቃ ዝኾነ ናትናኤል ብርሃነን ናይ ዝሓለፈ ዓመት ሻምፒዮን ኣፍሪቃ ዝኾነ ሄኖክ ሙሉብርሃን ሓቒፋ ውድድራ እያ ኣሰላሲላ። ሃገራዊት ጋንታ ኤርትራ ኣብ ናይ ጋንታ ናይ ግዜ ውድድር እውን ካብ 2010 ጀሚራ ክሳብ 2019 ብተኸታታሊ ኣብቲ ዝተሳተፈቶ ትሽዓተ ውድድራት ትሽዓተ ግዜ ወርቂ መዳልያ ክትሽለም እንከላ፣ ኣብ 2021 በኺራ ኣብ 2022 ናብቲ ውድድር ብምምላስ ወርቂ መዳልያ ብምውሳድ ዝቐልጠፈት ጋንታ ኣፍሪቃ ክትከውን ክኢላ እያ። ሕጂ ኸኣ ብመንገዲ እቲ ኣብ ዝሓለፈ ዓመት ሻምፒዮን ዝኾነ ሄኖክ ሙሉብርሃን ኣቢላ ክብሪ ሻምፒዮንነታ ዓቂባ ኣላ። ኣብ ዝሓለፈ 2 ሕዳር ኣብ መንጎ መንግስቲ ፈደራል ኢትዮጵያን ትግራይን ዝተኸተመ ስምምዕ ሰላም ንምክትታልን ንምትግባርን ዝሕግዝ ሓበራዊ ኮሚተ ሕብረት ኣፍሪቃ ኣብ ቀንዲ ቤት ጽሕፈት ሕብረት ኣፍሪቃ ኣብ ኣዲስ ኣበባ ኣኼባኡ ኣካይዱ። ኣብቲ ኣኼባ ኣብ መንጎ ክልቲኦም ወገናት ዘሎ መስርሕ ሰላም ኣወንታዊ ጎንታቱ ብምንኣድ፣ ብክልቲኦም ወገናት ዘይተፈትሑ ጉዳያት ንምፍታሕ ፖለቲካዊ ዘተ ክጅምሩ ኣባላት ናይቲ ኮሚተ ኣተሓሳሲቦም። ብተወሳኺ ክልቲኦም ወገናት ኣብ ምትግባር ስምምዕ ሰላም ዘመዝገብዎ ምዕባለታት፣ ብዓቢኡ ድማ ኣብ ትግራይ ባንኪ፣ ቴሌኮሙኒኬሽን፣ ሕክምናውን ሰብኣውን ደገፍ ሓዊሱ ኣገደስቲ ኣገልግሎታት ናብ ንቡር ምምላሶም ብምንኣድ፣ ክልቲኦም ወገናት ብዘይ ዕንቅፋት መጓዓዝያ መሬት ከመቻችኡ፣ ከምኡ ድማ ኣብቲ ክልል ኣብያተ ትምህርትን ካልእ መምሃሪ ትካላትን ዳግማይ ክኽፈቱ ኣተሓሳሲቦም። ብተወሳኺ ኩሎም መሻርኽቲ ሕብረት ኣፍሪቃ ኣብ ስምምዕ ፕሪቶርያን ኣዋጅ ናይሮብን ተዘርዚሩ ዘሎ ምፍታሕ ኣጽዋርን ዳግመ ምጥያስ ዕጡቓትን ዝህብዎ ዘለዉ ደገፍ ከሐይሉ ጻውዒት ቀሪቡ። እዚ ሃንደበታዊ ኣኼባ ናይዛ ኮሚተ ኣብ ክልል ትግራይ ባንኪ፣ ናይ መሬት መጓዓዝያን ቴሌኮሙኒኬሽን ሓዊሱ ምድንጓያቱን እኹል ዘይምዃኑን ብዝምልከት ስክፍታታት እናዓበየ ኣብ ዝኸደሉ ዘሎ እዋን እዩ። ኣብ ኤርትራ ዝርከብ ጉጅለ ሓካይም ቻይና ኣብቲ ብብዝሒ ዕደና ዝካየደሉ ዛራ ዝበሃል ከባቢ ኣብ ሰሜን ዞባ ዓንሰባ ዝርከብ ቦታታት ሕክምናዊ ኣስተምህሮታት ከም ዝሃበን ንኣስታት 150 ዝበጽሑ ሰራሕተኛታት ድማ ስሩዕ ኣካላዊ መርመራ፣ ቀጥታዊ መርመራን ሕክምናን ከምኡውን ካልእ ሕክምናዊ ምኽሪ ዝርከቦ ስልጠና ከም ዝሃበ ተገሊጹ። እቲ ናይ ቻይና ጉጅለ ሓካይም ብዕላዊ ሕሳባቱ ገይሩ ዘርጊሕዎ ኣብ ዘሎ ሓበሬታ፣ እቲ ዝተዋህበ ስልጠና ኣብ ቀዳማይ ረድኤት ዘተኮረ ከም ዝነበረን ቀጥታዊ ጥዕናዊ ሓገዛት ኣብ ምሃብ ዘተኮረ ከም ዝነበረ ገሊጹ። ናብ ኤርትራ ምምላስ ካብ ዝጅምር ኣብ ዝሓለፈ ወርሒ ታሕሳስ መበል 25 ዓመቱ ዘብዓለ እዚ ናይ ቻይና ጉጅለ ሓካይም፣ ኣብ ዝሓለፈ ወርሒ ጥሪ ዕለት 19 ምስ ኤርትራውያን ሓካይም ካብ ርሑቕ ናይ ምምኽኻር መደብ ዝጀመረ ኮይኑ፣ እቲ መደብ ከኣ ንሓድሽ ሕክምናዊ ሓገዛት መንገዲ ዝኸፍት እዩ ብምባል እዚ ጉጅለ ገሊጹ ነይሩ እዩ። ሓያሎ ሃገራት ዝሳተፍኦ ሓባራዊ ወተሃደራዊ ልምምድ ሎሚ 13 ለካቲት ኣብ ኬንያ ዞባ ኢሶሎ ክፍልም ምዃኑ ተገሊጹ። እቲ ብእዚ ሰራዊት ኣሜሪካ ኣብ ኣፍሪቃ ተወዲቡ ዝካየድ ሓባራዊ ልምምድ ክሳብ 23 ለካቲት ዝጸንሕ ኮይኑ፣ ብኬንያ ጀሚሩ ናብ ሶማል፣ ጅቡትን ኡጋንዳን ክቕጽል እዩ። ኣብቲ ልምምድ ካብ ሓያሎ ሃገራት ዝተዋጽኡ ልዕሊ 1000 ወተሃደራት ፍሉይ ልምምድ ከካይዱ ምዃኖም እዚ ሰራዊት ኣሜሪካ ኣብ ኣፍሪቃ ኣፍሊጡ ኣሎ። ኣብ ርእሲ እዚ ስልጠና ንሕብረት ኣፍሪቃ ዝውክሉ መኮንናት እውን ክህልዉ እዩ ተባሂሉ። መኸተ ኣንጻር ግብረ ሽበራ ከምኡ ድማ ብሕቡራት ሃገራትን ሕብረት ኣፍሪቃን ንዝወሃብ ተልእኾታት ኣብ ምዕዋት ክሕግዝ ትጽቢት ዝግበረሉ እቲ ወተሃደራዊ ልምምድ ካብ ዞባ ቀርኒ ኣፍሪቃ ወጻኢ ኣብ ሩዋንዳን ቦትስዋናን ክካየድ መደብ ተታሒዙሉ ኣሎ። ኣብቲ ልምምድ 20 ሃገራት ክሳተፋ ምዃነን እኳ እንተተመልከተ፣ መነ መን እየን ብዝርዝር ኣይተጠቕሰን። ኣብ ዞባውን ኣህጉራውን ሓባራዊ ልምምዳት ዘይተሳተፈት ኤርትራ፣ ኣብዚ ብኣሜሪካ ዝምራሕ ሓባራዊ ሰራዊት ሓይሊ ዕማም ቀርኒ ኣፍሪቃ ዘካየዶ ወተሃደራዊ ልምምድ ኣይክትሳተፍን እያ። ሕቡራት መንግስታት ኣሜሪካ ንራብዓይ ግዜ ኣብ ዘካየደቶ ተመሳሳሊ ወተሃደራዊ ስርሒት ካልእ ዘይተፈለጠ በራሪ ነገር ሃሪማ ከም ዘውደቐት ኣፍሊጣ። ሰራዊት ኣሜሪካ እቶም ኣብ ዝሓለፉ መዓልታት ኣብ ሰማያት ሰሜን ኣሜሪካ ዘውደቖም ነገራት እንታይ ከም ዝኾኑን ብኸመይ ከም ዝበሩን ርግጸኛ ኣይኮነን። ፕሬዚደንት ጆ ባይደን ብሰንበት ካልእ በራሪ ነገር ክህረም ኣዚዙ እዩ። እዚ ድማ ኣብ ውሽጢ እዚ ወርሒ ንራብዓይ ግዜ እዩ ዝኸውን ዘሎ። እቲ ዘይተነጸረ ነገር ኣብ 6100 ሜተር ብራኸ ይበርር ብምንባሩ ምስ ንግዳውያን ነፈርቲ ክጋጮ ተኽእሎ ከም ዝነበሮ ኣሜሪካ ገሊጻ። ሓደ ወተሃደራዊ ኣዛዚ እዚ ሕጂ ተሃሪሙ ወዲቑ ዘሎ ራብዓይ ኣካል ጋዝ ባሉን ክኸውን ከም ዝኽእል ተዛሪቡ። እንተኾነ ግና ካብ ምድሪ ወጻኢ ዝመጸ ኣይኮነን ክበሃል ከም ዘይከኣል እውን ሓቢሩ። እዚ ድሒሩ ተሃሪሙ ዝተባህለን ኣብ ከባቢ ዶብ ካናዳ ኣብ ቃላይ ሁርየን ዝወደቐን በራሪ ነገር ሸሞንተ ኩርናዕ ዝቕርጹ ገመድ ዝተኣስረሉን ሰብ ኣልቦ በራሪ ነገር ከም ዝነበረ ሰብ መዚ ምክልኻል ገሊጾም። ሰንበት ሰዓት 2:42 ድሕሪ ቀትሪ ካብ ነፋሪት ውግእ F-16 ብዝተተኮሰ ሚሳይል እዩ ተሃሪሙ። እዚ ፍጻመ ብዛዕባ እቶም ኣብዚ ወርሒ ኣብ ሰሜን ኣሜሪካ ዝተሃርሙ በረርቲ ነገራት ሕቶ ኣለዓዒሉ እዩ ዝርከብ። ኣዛዚ እዚ ሰሜን ኣሜሪካ ጀነራል ግለን ቫን ሃርክ ዝኾነ ናይ ስግኣት ምልክት ከም ዘይነበረ ሓቢሩ። ፕሬዚደንት ሃገረ ሞልዶቫ፣ ሩስያ ነቲ ንሕብረት ኤውሮጳ ዝድግፍ መንግስታ ንምእላይ ፈተነ ዕልዋ መንግስቲ ትኣልም ኣላ ክትብል ከሲሳ። እዛ ፕሬዚደንት ሃገረ ሞልዶቫ ዝኾነት ማያ ሳንዱ ብዓርቢ ንሓደ ቀንዲ ደጋፊ ሕብረት ኤውሮጳ ዝኾነ ዶሪን ሬካን ዝበሃል ፖለቲከኛ ከም ቀዳማይ ሚኒስተር ዝመዘዘቶ ኮይና፣ ሩስያ ከኣ ነቲ መንግስቲ ንምእላይ ብተቓወምቲ ሓይልታት ዝተመርሐ ዕልዋ መንግስቲ ክትፍጽም ዕላማ ኣለዋ ክትብል ሓቢራ። ሩስያ ንዩክሬን ካብ እትወርር ኣትሒዛ፣ ሞልዶቫ ካብተን ድሕሪ ዩክሬን ዕላማ ከይኮና ዝሰግኣ ድኻታት ሃገራት ኤውሮጳ እያ። ዝሓለፈ ሰሙን ፕሬዚደንት ዩክሬን ቮሎዲሚር ዜለንስኪ፣ ትካል ስለያ ሃገሩ ሩስያ ኣብ ሞልዶቫ ክትፍጽሞ ሓሲባ ዝነበረት መደብ ከም ዘፍሸለ ተዛሪቡ ነይሩ እዩ። ከም ዝዝከር፣ እዛ ኣብ መንጎ ሮማንያን ዩክሬንን እትርከብ ሞልዶቫ ኣብ ዝሓለፈ ክራማት ንኣባልነት ሕብረት ኤውሮጳ ተሓጽያ እያ። እዛ 2.6 ሚልዮን ዝበጽሕ ህዝቢ ዘለዋ ሞልዶቫ፣ ብሰንኪ እቲ ቀንዲ ደጋፊ ሩስያ ዝኾነ ትራንስኒስትሪያ ዝበሃል ብዙሕ ዘይትቆጻጸሮ ዞባኣ ኣብ ፖለቲካዊ ምፍጣጥ እያ ጸኒሓ። ከም ዝፍለጥ፣ ኣብቲ ደጋፊ ሩስያ ዝኾነ ዞባ ኣስታት 1500 ዝበጽሑ ናይ ሩስያ ወተሃደራት ኣለዉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።